አገልግሎት ፖስት ኖርድ ብልግስት ተዋህቡ ነገራት ብነፃ ናብ ዝተመደበሎም ቦታ ክብፅሕ ከም ዝኾነ ሓቢሩ። ኣብ ሃገረ ኖርዌይ ከተማ ኦስሎ ዝርከቡ መምሃራን ብዛዕባ ተምሃሮ ዩክሬን ንምቕባል ክንክእል ዲና ዝብል ሸቕላ ከም ዘለዎም ተሓቢሩ። ሰላም ዝኸበርኩም ተኸታተልቲ መደብና እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 1 ሚያዝያ 2022 ዝተዳለወ መሰናዶ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም መሳርሕተይ ካብ ስቱድዮ ምሳና ክትፀንሑ ዝዕድመኩም መሓር ብርሃሜ ድሕሪ ዝመሰጋገሪ ናብ ዝርዝር ዜና ክንኣቱ ኢና። ሰናይ ምክትታል። ንዩክሬናውያን ከም ክዳውንቲ ዝበሉ ሓገዛት ብምልኣኽ ክልግሱ ዝደልዩ ሽወደናውያን ካብ ሎሚ ጀሚሩ ብዘይ ክፍሊት ክስደደሎም ከም ዝኽእል ተገሊጹ ኣሎ። ናብ ዩክሬን ዝኸይድ ዘሎ ልገሳ ዘዋሃድ ዘሎ ፖስት ኖርድ ዝተባህለ ኩባንያ ፖስታ ዕሹግ ኣቑሑትን ካልእን ናብ ሃገረ ፖላንድ ክሰድድ ብነፃ ክሰድድ ምዃኑ ኣፍሊጡ ከም ዘሎ ማዕከናት ዜና ሽወደን ሓቢረን። ንዩክሬናውያን ዝኸውን ሓገዝ ከነቕርብ ካብ ኣገልግሎት ፖስታ ዩክሬን ብመሰረት ዝተቐበልናዮ ሕቶን ጠለብን ኢና ነዚ ኣገልግሎት እዚ ንህብ ዘለና ክብል ኣብ ኣገልግሎት ሎጂስቲክስ ፖስት ኖርድ ሽወደን ዋና ካያዲ ፖስታ ኣግነስ ካርልሰን ገሊፃ ከም ዘላ እቲ ማዕከናት ዜና ዝፈነውዎ ሓበሬታ ምርኩስ ዝገበረ ዜና ኣረጋጊጹ ኣሎ። ኣብ ሃገረ ኖርዌይ ብርክት ዝበሉ መምሃራን ኦስሎ ስደተኛታት ተምሃሮ ዩክሬን ምቕባል ክንክእል ዲና ዝብል ሸቕሎት ከም ዘለዎም ኖርዌይ ቱደይ ዝተባህለ መርበብ ሓበሬታ ኣመልኪቱ። እዘን ኣብያተ ትምህርቲ ድሕሪ ለበዳ ድሮ ሰንኮፍ ጥዕና ዘለዎም ተምሃሮ ኣብ ምክንኻን ተጸሚደን ናይ ባዕለን ሽግር ኣብ ምቅላል ከም ዝርከባ እውን እታ መርበብ ሓበሬታ ወሲኻ ገሊጻ ኣላ። ካብ ከተማ ኦስሎ ብወገን ምብራቕ ዝርከባ ጻዕቂ ስደተኛታት ዘለወንን ብለበዳ ኮሮና ተጠቕዓ ኣውራጃታት ሰንኮፍ ጥዕና ዘለዎም ተምሃሮ ኣብ ምክንኻን ዝዓበየ ብድሆ ከም ዘለዎን ጋዜጣ ክላስ ካምፐን ጸብጺቡ ከም ዘለውን ተሓቢሩ ኣሎ። መምህራን ኣባል ማእከላይ ቦርድ ማሕበር ትምህርትን ስምዖን ማልኪንስ እዘን ኣብያተ ትምህርቲ ብሰንኪ ለበዳ ሃጓፍ ከም ዝፈጠራ ድሕሪ ምግላጽ ኩናት ዩክሬን ሒዝዎ መጽኡ ዘሎ ቅልውላው ንምብዳሕ ዓቕመን ከበራበራ ከድልየን ከም ዝኾነ እውን ሓቢሩ ኣሎ ክብል እታ ማዕከን ዜና ዝፈነወቶ ሓበሬታ ተረጋጊጻ ኣላ። ሃገረ ሽወደን ካብ ማዕከን ምሕዋይ ለበዳ ኮሮና ኣውሮፓ ሕብረት ምወላ ክግበረላ ዝኣተወቶ መመልከቲ ኣብ ኣውሮፓዊ ኮሚሽን ተቐባልነት ከም ዝረኸበ ኣገልግሎት ሬዳ ሽወደን ሓቢሩ። መሰረት እዚ ፍቓድ ሽወደን ካብቲ ብጠቕላላ ናይ 8 ትሪልዮን ክራውን ዘለዎ ማዕከን ናይ 34 ቢልዮን ክራውን ምወላ ንሃገረ ሽወደን ክግበረላ ከም ዝኾነ ተፈሊጡ ኣሎ። ፍርቂ ናይዚ ምወላ ኣብ ጉዳይ ኩነታት ኣየር ንዘሎ ሽግራት ንምቅላል ወፍሪ ክግበረሉ እንከሎ ሓደ ሕምሲት ከዓ ኣብ ፕሮጀክትታት ዲጂታል ወፍርታትን ብሮድባንድን ክውዕል እዩ ተባሂሉ ከም ዘሎ ኣገልግሎት ዜና ኤኮት ኣፍሊጡ ኣሎ። ማእከል ድሕነትን ስላያን ሃገረ ዴንማርክ ስጋኣትን ግብረ ሽበራን ኣመልኪቱ ብዝገበሮ ዓመታዊ ትንተናን መጀመርያ እዋን ኣብ ልዕሊ ሰብ መዚ ዝቐንዐ ጥሩፍነት ከም ዝተረኣየ ሓቢሩ። ኣብ ልዕሊ ብምርጫ ዝመፁ ሰብ መዝን ካልኦት ጎነፅ ክጥቀሙ ዝደልዩ ሰባት ምልላዩ ዝተርእዮ እዚ ከም ዝኾነን ምስ ለበዳ ኮሮናን ካልኦት ረቑሕታትን ምትሓሓዝ ከም ዘለዎ እቲ ማእከል ወሲኹ ሓቢሩ። ጥሩፋት ምፍርራሕን ካልእን ሜላታት እዮም ዝጥቀሙ ዝበለት ሓበሬታ ብዙሓት ካብዞም ተሃዲዳትን ኣብ ማሕበራዊ መራኸቢ ብዙሓን ተዘርጊሖም ኣለዉ ክብል ተንታኒ ዓመታዊ ገምጋም ስጋኣታት ግብረ ሽበራ ማለት ፔት ኣመልኪቱ ኣሎ። እንተኾነ ግን እዚ ግብረ ሽበራዊ ኣብ ልዕሊ ሰብ መዚ ዝበተንዎ ተሃዲድ ኣመልኪቱ ዝወፀ ገምጋም ብዙሕ ምጥርጣር ዘለዓዕል ከም ዝኾነን ምኽንያቱ ከዓ ከምዚ ዝበለ ተርእዮ ግብረ ሽበራ ኣብ ሃገረ ዴንማርክ ነዊሕ ዕምሪ የብሉን ዝብሉ ተጻረርቲ ትንተናታት ቀሪቦም ከም ዘለዉ እውን ክፍለጥ ተኻኢሉ። ዝኸበርኩም ተኸታተልቲ መደብና እዚ ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓፂር መሰጋገሪ
ኩነታት ኣየር ዝሰሙን እዚ ዝገልጽ ሓበሬታን ነካልኦት ሓጸርቲ መዋዓውዕን ናብ ሓጸርቲ ዜናታት ከሰጋግረኩም ምሳና ጽንሑ ፕሬዚደንት ፑቲን ሰራዊት ዩክሬን ኢዶም እንተሂቦም ጥራይ ነታ ኣብ ክባ ዘላ ከተማ ማሪዩፖል ምድብዳብ ደው ከም ዘብል ኣፍሊጡ ንሱ ብሰሉስ ምሸት ምስ ፕሬዚደንት ፈረንሳይ ኢማኑኤል ማክሮን ኣብ ዘካየዶ ናይ ሓደ ሰዓት ናይ ስልክ ዘተ ከም ዝኾነ እዚ ጠለብ እዚ ብመገዲ ትዘተ ኣቢሉ ዘቕረቦ ጸብጻብ ከም ዝኾነ ማዕከናት ዜና ካብ ሞስኮን ካብ ኬይቭን ሓቢሮም ኣለዉ ሰመዝ ፈረንሳ ግን መራሒ ሩስያ ሰላማውያን ሰባት ካብታ ከተማ ብዛዕባ ዝወጽሉ ትልምታት ኣብ ግምት ንምእታው ከምዝ ተሰማምዐዮም ዝገልጹ ዘለዉ እታ ከተማ ብደብዳብ ሩስያ ዝበጽሓ ዕንወት ዘርእዩ ምስልታት ወጽኦም ከም ዘለዉ እውን ማዕከናት ዜና ሓቢረን ኣለዋ ካብ ትማሊ ሰሉስ ኣትሒዙ ንዴንማርክ ዝኣቱ ሰብ ምርመራ ኮቪድ ክግበር ኣለዎ ዝብል ሕጊ ለበዳ ክለዓል ምዃኑ ከም ዝተገለጸ ካብ ኮፐንሃገን ዝተፈነወ ሓበሬታ ሓቢሩ ካብቲ ዝጸንሐ መምርሒ ናብ ዴንማርክ ዝኣቱ ሰባት ኣብ ውሽጢ 24 ሰዓታት ናይ ኮሮና ምርመራ ክግበረሎም እትብል ክሳብ ትማሊ ተግባራዊት ኮይና ዝጸንሐት ሕጊ ከም ዝኾነትን ዝተረፈ ካልእ ኣካል ፓኬጅ መምርሕታትን ሕግታትን ናይ ለበዳ ካብ ወርሒ ለካቲት ኣትሒዙ ከም ዝተላዕለ ዝዝከር እዩ እዚ ናይ ክትባት ረቑሒ ነቶም ክትባት ዘይወሰዱ ወይ ኣቐዲሞም ዘይተለኽፉን ካብ ሃገራዊ ኤውሮፓዊ ሕብረት ሸንገን ወፃኢ ንዝመፁ ገያሾ ዝምልከት ከም ዝነበረን ዝረቑሒ ክተርፍ እኳ ተገይሩ እንተሃለወ ኩነታት ለበዳ ኮሮና ኣብ ውሽጥን ወፃእን ኣብ ትሕቲ ክትትል ምህላው ከም ዝቕጽል ሚኒስተር ጥዕና ሃገረ ዴንማርክ ኣመልኪቱ ከም ዘሎ እቲ ዝተረኽበ ሓበሬታ ኣመልኪቱ ዝኸበርኩም ተኸታተልቲ መደብና ንሎሚ ዝተዳለወ ናይ ዜና መሰናድኦ በዚ ወዲእና ኣለና ኣብ ዝመጽእ ዘሎ ሶኒ ብስሩዕ ናይ ዜና መደብ ስጋብ ንራኸብ ቀዳመ ሰንበት ብሩኽ ናይ ዕረፍትን ቀዳመ ሰንበትን ጊዜን ክኾነልኩም ብምምናይ ስጋዕ ሶኒ ንራኸብ ሰላም ዳሓናምስዩ ሃርሞኒ ሜድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ